ሰላም ክቡራት ተኸታተልቲ፣ ሕጂ ኣብ ዝተዳለወ ዕለታዊ ዜናታት ኤርትራውያን እውን ዝርከብዎ ማዓስከር ስደተኛታት ሸገራብ ዝረአ ዘሎ ምስዋር ትሕቲ ዕድመ ቆልዑ፣ ሓላፊ ዩኤስኤይድ ኢትዮጵያ ንህወሓት ምኽሳሱን ጌታቸው ረዳ መልሲ ምሃቡን፣ ኣምባሳደር ኢትዮጵያ ዝነበረ በዓል ስልጣን ኣብ ኣሜሪካ ዕቑባ ምሕታቱ ዝወፀ ሓበሬታ፣ ናይ ኢራን ዝተኣገደት ናይ ጽዕነት ነፋሪት ኣብ ኣዲስ ኣበባ ምርኣያን ኣብ ኬንያ ብጉዳይ ምክትል ፕሬዚደንት ዝተላዕለ ዛዕባን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብቲ ንኤርትራ ምስ ሱዳን ዘዳውባ ኣብ ዞባ ከሰላ ኣብ ዋዲ ሕሉ ተባሂሉ ዝፍለጥ ከባቢ ዝርከብ ማዓስከር ስደተኛታት ሸገራብ ዝርከቡ ትሕቲ ዕድመ ቆልዑ ብዘይ ዝኾነ ኣሰር ካብቲ ማዓስከር ስደተኛታት ይስወሩ ከም ዘለዉ ተገሊጹ። ማዕከን ዜና ሱዳን ሱና ኣውፂኡ ኣብ ዘሎ ዜና ከም ዝሕብሮ፣ ሓላፊ ክፍሊ ትሕቲ ዕድመ ቆልዑ እቲ ማዓስከር ዝኾነ መምህር ሙሳ ኣደም ዳርጋ ሰሙናዊ ክበሃል ብዝኽእል መልክዕ ካብ 10 ክሳብ 12 ቆልዑ ካብቲ ማዓስከር ስደተኛታት ይስወሩ ከም ዘለዉ፣ ኣብዚ እዋን ከኣ እቶም ዝስወሩ ትሕቲ ዕድመ ስደተኛታት ናብ ካርቱም ይኸዱ ብምህላዎም ኣብዚ ጉዳይ ዘይሕጋውያን ኣሰጋገርቲ ሰባት ኢድ ክህልዎም ከም ዝኽእል ጠቒሱ ኣሎ። እዚ ማዓስከር ዝበዝሑ ኤርትራውያን ዝኾኑ ስደተኛታት ዝርከብዎ ማዓስከር ኮይኑ፣ ካብ 5 ክሳብ 18 ዓመት ዝበጽሑ ትሕቲ ዕድመ ቆልዑ ከኣ ከም ዝቕበል እዩ ዝግለጽ። ብመሰረት እቲ ሕጂ ተዘርጊሑ ዘሎ ሓበሬታ፣ እዚ ማዓስከር ኣብ ሰሙን ካብ 30 ክሳብ 40 ትሕቲ ዕድመ ቆልዑ ከም ዝቕበልን፣ እዚ ከኣ እቲ ማዓስከር በቲ ንዶባት ኤርትራ ዘለዎ ቅርበት ክኸውን ከም ዝኽእል ድሕሪ ምግላጽ፣ እቲ በዓል ስልጣን ናይቲ ማዓስከር መንግስቲ ኣብ ምዕጋት እቲ ዝረአ ዘሎ ምስዋር ናይቶም ትሕቲ ዕድመ ቆልዑ ስደተኛታት ክትተሓባበር ሓቲቱ ኣሎ። ከም ዝፍለጥ ኣብዚ ማዓስከር ዝርከቡ ስደተኛታት እቶም ዝበዝሑ ኤርትራውያን እኳ እንተኾኑ፣ ገለ ውሑዳት ኢትዮጵያውያንን ሶማላውያንን እውን ይርከብዎም እዮም። ንኢትዮጵያ ወኪሉ ኣብ ሃገር ሆላንድ ከም ኣምባሳደር ኮይኑ ክሰርሕ ዝጸንሐ ሚልዮን ሳሙኤል ዝበሃል በዓል ስልጣን መንግስቲ ኣብይ ኣሕመድ ገዲፉ ኣብ ሕቡራት መንግስታት ኣሜሪካ ዕቑባ ሓቲቱ ከም ዘሎ ሓደ ትግሃት ዝበሃል መርበብ ሓበሬታ ሓቢሩ። ብመሰረት እቲ ወፂኡ ዘሎ ሓበሬታ፣ እቲ ኣብ ሆላንድ ኣምባሳደር ኢትዮጵያ ኮይኑ ክሰርሕ ዝጸንሐ ሚልዮን ሳሙኤል እቲ ዘለዎ ኤምባሲ ክዕጾ ከም ዝኾነን ናብ ኣዲስ ኣበባ ተመሊሱ ኣብ ቤት ጽሕፈት ሚኒስትሪ ወጻኢ ጉዳያት ክርከብ ድሕሪ ዝመጾ ደብዳቤ ካብ ሆላንድ ናብ ሕቡራት መንግስታት ኣሜሪካ ከይዱ ዕቑባ ከም ዝሓተተ ተሓቢሩ ኣሎ። ከም ዝፍለጥ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ሃገሩ ብዙሓት ካብ ኤምባሲታታ ክትዓጹ ከም ዝኾነት ኣፍሊጡ ዝነበረ ኮይኑ፣ ሕጂ ኸኣ እቲ ኣብ ሆላንድ ዝርከብ ኤምባሲ ሓደ ካብኡ ከም ዝኾነ ይግለጽ ኣሎ። እቲ ኣብኡ ክሰርሕ ዝጸንሐ ኣምባሳደር ከኣ ንኽልተ ሰሙን ተሰዊሩ ድሕሪ ምጽናሕ ኣብ ሕቡራት መንግስታት ኣሜሪካ ዕቑባ ከም ዝሓተተ ክግለጽ እንከሎ፣ ንብረት ናይቲ ኤምባሲ ኸኣ ናብቲ ኣብ ቤልጅም ዝርከብ ኤምባሲ ሃገረ ኢትዮጵያ ይሰጋገር ከም ዘሎ ተገሊጹ። እዚ ሕጂ ዕቑባ ሓቲቱ ዘሎ ኣብ ኤርትራ ከም ዝተወልደን ካብ ትግራይ ምዃኑን ዝግለጽ ኣምባሳደር ክሳብ ሕጂ ብኣካል ወፂኡ ብዛዕባ እዚ ውሳኔኡ ዝኾነ መግለጺ ዘይሃበ ዘሎ ኮይኑ፣ ኣብ ኢትዮጵያ ሓላፊ ዓለም ለኻዊ ኣጀንሲ ምትሕብባር ልምዓት ኣሜሪካ ወይ ዩኤስኤይድ ዝኾነ ሴን ጆንስ ቃል ብቓሉ ሓይልታት ህወሓት ኣብ ክልል ኣምሓራ ካብ ዝርከብ መኽዘን ቀረባት ሰብኣዊ ሓገዛት መንግስቲ ኣሜሪካ ዘሚቱ ክብል ከሲሱ። እቲ ሓላፊ ምስ ሃገራዊ ቴሌቭዥን ኢትዮጵያ ኣብ ዝገበሮ ቃለ ምሕትት ሓይልታት ህወሓት መግብን ካልኦት ቀረባትን ብምውሳድ ንመኽዘናት ጥርሖም ከም ዘትረፉ ክዛረብ እንከሎ፣ ብጀካ እዚ ድማ መካይን ከም ዝወሰዱ እውን ወሲኹ ሓቢሩ። ናይ ትግራይ ኩናት ኣብዚ እዋን ካብቲ ክልል ወጻኢ ናብ ክልላት ዓፋርን ኣምሓራን ልሒሙሉ ኣብ ዘሎ ግዜ፣ ብወገን ሰበ ስልጣን ክልል ኣምሓራ ኣብ ልዕሊ ሓይልታት ትግራይ ዝተፈላለየ ክስታት ክቐርብ እዩ ጸኒሑ። ሕጂ ኸኣ እዚ ናይ ዩኤስኤይድ ሓላፊ ኣብ መንግስታዊት ማዕከን ዜና ቀሪቡ ንሓይልታት ትግራይ ሓይልታት ህወሓት ኢሉ ብምጥቃስ ዝነበረ ሰብኣዊ ሓገዛት ዘሚቶም ኢሉ ክኸስስ እዩ ተሰሚዑ። ብወገን መንግስቲ ትግራይ ድማ ወሃቢ ቃል እቲ መንግስቲ ዝኾነ ኣባል ፈጻሚ ስራሕ ህወሓት ጌታቸው ረዳ መልሲ ይሂብሉ ኣሎ። ጌታቸው ረዳ ኣብቲ ዝሃቦ መልሲ ብዛዕባ ወኪል ዩኤስኤይድ ዝበሎ ኣብቲ ሓይልታትና ዝርከቡሉ ናይ ክልል ኣምሓራ ዝርከብ መኽዘናት ምዝማቱ ብዙሕ ዘረባ ይረአ ኣሎ። ወላ እውን ንህወሓት ብዘይ ቁኑዕ ምኽንያት ተበላጺት ኢሉ እንተወቐሰ፣ እዚ ትርጉሙ ዝኾነ ይኹን ንሓይልታትና ብቐጥታ ነቲ ዝምታ ገይሮም እዮም ኢሉ ኣይወቐሰን። ናይ ኣብይ ስርዓት ንብዙሓት ሰበ ስልጣን ዩኤስኤይድ ሓይልታት መንግስቲ ትግራይ ምስ መንግስቲ ኢትዮጵያ ተመጣጣኒ ገበን ንኽህልዎም ኣብ ጸቕጢ የእትይዎም እኳ እንተሃለወ፣ እቲ ጸወታ ናብዚ መስሓቕ ደረጃ ምውሳዱ ግን ሓጋዚ ኣይኮነን። ንሕና መርገጺና ንጹር እዩ። ኣብ ከምዚ ጉዳያት ናይ ነፍሲ ወከፍ ካብ መስመር ወጻኢ ዘይቅቡል ጠባያት ዝገብሩ ተቓለስቲ ዋሕስ ክንከውን ኣይንኽእልን ኢና። እዚ ከምዚ ዓይነት ምዝማት ከኣ ብነበርቲ እቲ ከባብን ገለ ጉጅለታትን ዝተሃንደሰ ምዃኑ ጭብጢ ኣለና። መርገጺና ከኣ ነዚ ብመንገዲ ዘይሻራዊ ኣካል ምምርማር እዩ ብምባል ጌታቸው ረዳ ነቲ በቲ ሓላፊ ዝተዋሃበ መግለጺ መልሲ ይሂበሉ ዘሎ። ኣብ ኢራን ቅስም ፋርስ ኣየር ተባሂላ እትፍለጥ ብሓንቲ ብመንግስቲ ኣሜሪካ ናብ ሶርያ ኣጽዋር ኣሰጋጊራ፣ ከምኡ ድማ ነቲ ብቁዱስ ዝፍለጥ ኣብ ማእከላይ ምብራቕ ነዊሕ ኢድ ዘለዎ ሓይልታት ኣጽዋር ኣመላሊሳ ብዝብል ምኽንያት እገዳ ዝተነብራ ትካል እትውነን ቦይንግ 747 ዝዓይነታ ናይ ጽዕነት ነፋሪት ኣብ ኣዲስ ኣበባ ንኻልኣይ ግዜ ከም ዝተረኣየት ተሓቢሩ። ገርጆን ተባሂሉ ዝጽዋዕ ኣብ ማሕበራዊ ገጻት ኢንተርኔት ብፍላይ ኣብ ትዊተር ንምንቅስቓስ ነፈርቲ ኣመልኪቱ ሓበሬታ ዝዝርግሕ ብብዙሓት ዓበይቲ ማዕከናት ዜና ዓለምን ውድብ ሕቡራት ሃገራትን ተጠቒሱ ዝፈልጥ ኣካል ሓቢርዎ ከም ዘሎ፣ እዛ ናይ ኢራን ዝተኣገደት ትካል እትውንና ናይ ጽዕነት ነፋሪት ኣብ መዕርፎ ነፈርቲ ኣዲስ ኣበባ ብዕለት 17 ናይዚ ወርሒ ተረኣያ ከም ዝነበረት፣ ሕጂ እውን ደጊማ ኣብቲ መዕርፎ ነፈርቲ ተረኣያ ከም ዘላ ሓቢሩ ኣሎ። ከም ዝፍለጥ ኣብ ዝሓለፈ ቀረባ እዋናት ኣብ ርእሰ ከተማ ክልል ዓፋር ዝርከብ መዕርፎ ነፈርቲ ሙሃጅር 6 ዝበሃላ ናይ ኢራን ሰብ ኣልቦ ነፈርቲ ተረኣየን ዝብል ናይ ሳተላይት ስእሊ ዘሰነየ ሓበሬታ ተዘርጊሑ ዝነበረ ኮይኑ፣ እዛ ቅድሚ ሕጂ እውን ብኣሜሪካ ኣጽዋር ኣሰጋጊራ ተባሂላ ዝተኣገደት ነፋሪት ኣብ ኣዲስ ኣበባ ምርኣያ ከኣ እቲ ዝነበረ ጥርጣረታት መሊሱ ኣዛይድዎ ኣሎ። ምክትል ፕሬዚደንት ኬንያ ዊልያም ሩቶን ንብረቱን ብ257 ኣባላት ፖሊስ ሓለዋ ከም ዝግበረሎም መንግስቲ ገሊጹ። ጸሓፊ ሚኒስትሪ ውሽጣዊ ጉዳያት ዝኾነ ፍረድ ሚትያንጊ ንፓርላማዊ ኮሚቴ ኣብ ዝሃቦ መብርሂ፣ ኣብ መንበሪ ናይቲ ምክትል ፕሬዚደንት ዝተገብረ ምቅይያር ልሙድ ምዃኑ ክሕብር እንከሎ፣ 74 ካብቶም ሓለውቲ ኣባላት ፍሉይ ኣሃዱ ሓለዋ ፕሬዚደንት ምዃኖምን ካልኦት ኣርባዕተ ድማ ነቲ ብዊልያም ሩቶ ዝውነን መራብሒ ደርሁ ዝሕልዉ ከም ዝኾኑ፣ ገሊኦም ድማ ነተን ኣብ መዕርፎ ነፈርቲ ዝርከባ ክልተ ሄሊኮፕተራት ናይቲ ምክትል ፕሬዚደንት ሓለዋ ዝገብሩ ምዃኖም እቲ በዓል ስልጣን ሓቢሩ። ብሰንኪ እቲ ሕሉፍ ዝመስል ሓድሽ ሓለዋ ዝተኻየደ ለውጥታት ንጸጥታዊ ውሕስነቱ ኣብ ሓደጋ ዘእቱን ፖለቲካዊ ሃቐነ ዘለዎን ክብል ምክትል ፕሬዚደንት ሩቶንን ደገፍቱን ነቒፎም ኣለዉ። በንጻር ናይቲ ዝቐርብ ዘሎ ክስታት፣ እቲ ቀሪቡ ዘሎ መርትዖታትን ምክትል ፕሬዚደንት ምስ ካልኦት መዘንኡ ክረአ እንከሎ፣ ኣብ ታሪኽ እታ ሃገር እቲ ዝዓበየ ሓለዋ ዝግበረሉ እዩ ክብል እቲ በዓል ስልጣን ውሽጣዊ ጉዳያት እውን ተዛሪቡ ኣሎ። እዚ ሕጂ ተገይሩ ዘሎ ምልውዋጥ ነቲ ዊልያም ሩቶን ዝልለየሉ ዘይግድሶ ተጣባቒ ድኻታት ዝብል ሽም ዘህስስ ምዃኑ ገለ ተዓዘብቲ ይገልጹ። ምስ ፕሬዚደንት ኬንያ ኡሁሩ ኬንያታ ዝነበሮ ጥቡቕ ዝምድና ከም ዝዛሕተለ ዝግለጽ እዚ ምክትል ፕሬዚደንት፣ ዝተፈላለዩ ናይቲ ጉዳይ ተዓዘብቲ ከም ዝብልዎ፣ እቲ ምኽንያት ፕሬዚደንት ኬንያታ ኣብ ዝመጽእ ዓመት ዕድመ ስልጣኑ ምስ ኣብቅዐ ክትክኦ ንዝነበሮም ውዕል ብምፍራስ እዩ። ኬንያታ እቲ ቅድሚ ሕጂ ተቐናቓኒኡ ዝነበረን ሕጂ ዝቐረቦን መራሒ ተቓዋሚ ሰልፊ ራይላ ኦዲንጋ ክትክኦ ከም ዝደሊ ይንገር ኣሎ። ኣብዚ ቀረባ እዋን እቲ ምክትል ፕሬዚደንት ደጋፍን ነቓፍን መንግስቲ ክኸውን ስለ ዘይክእል ካብ ስልጣኑ ክወርድ ፕሬዚደንት ኬንያ ተማሕጺንዎ ነይሩ እዩ። ብመሰረት ቅዋም ኬንያ ምክትል ፕሬዚደንት ቅዋማዊ ስልጣን ብምዃኑ ብፕሬዚደንት ካብ ስልጣኑ ክእለ ኣይክእልን እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።